በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እዘን ነፍሳት ናብ ገነት አትወን። ሰንበት ምስ ቅዱሳን እስራን ጫዕተን ክፋል ዝክረ ጻድቅ ለዓለም ይሄሉ መዝሙረ ዳዊት 112 ፈቅድ 6 ካብ ዕለታት ሓደ መዓልቲ አቡነ መባጽዮን ቆይሞም ጸሎት እናገበሩን ከለው ኣብ ርሑቕ ማዕዶ ሓደ ህፃን በትሪ ወርቂ ሒዙ ምስ ህፃናት ክፃወት ይርእይዎ እሞ ናይዚ ነገር ህፃን ስለ ዘገረሞም ጸሎቶም ወዲኦም እዚ ህፃን ወዲ መን እዩ ንሆ ኣብ ኢዱ ናይ ነገሳት በትሪ ወርቂ ጨቢጡ ኣሎ እናበሉ ናብቶም ዝፃወቱ ህፃናት ገጾም ይቐርቡ። ካብ ቃላቱ ሰሚዖምን ተረዲኦምን ንሱ ጐይታ ጐይቶት ናይ ኣማልኽቲ ኣምላኽ ናይ ነገሳት ንጉስ ዝኾነ ክቡር ጐይታና ኣምላክናን መድሃናን ኢየሱስ ክርስቶስ ምዃኑ ኣብ ዘረጋገጹሉ ቕጽበት ድማ ናብኡ ቐሪቦም ነታ በትሩ ተቐቢሎም ብኢዶም ሓዝዋ። ሽዑ እቲ ህፃን ድማ በትረይ ምለሰለ ይበሎም። ኣቡነ መባጽዮን ድማ እናሰገዱ ኦ ጐይታይ ንስኻ ንጉስ ሰማይን ምድርን ኢኻ፣ ኣነ ሓጢ ባሪኻ ምስኻ ክዛረብ ኣይግባእንን እዩ በልዎ። ጐይታ ኢየሱስ ክርስቶስ ድማ ኣነ እንተ ፈቒደልካን እንተ ኣኽኢለካን ደኣ እንታይ ኣለካ በልዎ። ብድሕሪኡ ከም ልማድ ህፃናት ኣብ ዝባኖም እናተሓዘለ ባህዳዎም እናተሓቕፈ ምስ ኣባ መባጽዮን ክፃወት ጀመረ። ኣባ መባጽዮን ልውሃትን ፍቕርን ናይቲ ኣብ ኣምሳል ህፃን ምስኦም ዝፃወት ዘሎ ጐይታናን ኣምላክናን መድሃናን ኢየሱስ ክርስቶስ ምስ ረአዩ፣ ኦ መድሃኒ ዓለም ጐይታይ ቃል ኪዳንካ ዘክር፣ ነተን ብስምካ ዝተጠመቓ ኣብ ሲኦል ዘለዋ ነፍሳት መሓረለ ይበሎም። ሽዑ ጐይታና ኣምላክናን መድሃናን ኢየሱስ ክርስቶስ ዘረበኻ ጥዑም እዩ ኪድበል ናብ ሲኦል ወሪድካ ምስካመን ክንዲ ትኽእል ነፍሳት ኣውፅእ በሎ። ኣባ መባጽዮን ድማ ኣነ ድኹምን ምስኪንን ደኣ ከመይ ገይረ ሲኦል ክወርድ ይከኣለኒ ጐይታ ይበሎ። ፈጣሪ ኩሉ ዓለም መድሃኒ ዓለም ድማ ኣነ እንድየ ዝልእኸካ ብምባል በትሪ ወርቂ ሃቦም። ኣቦና ኣቡነ መባጽዮን ድማ በትሪ ወርቅን ሓይልን ተጐናጺፎም ክንፊ ከም ዘለዎም በሪሮም ናብ ሲኦል ወረዱ። ሲኦል ድማ ብስልጣኑ መድኃኒ ዓለም ተኸፍተ ብስልጣን መድኃኒ ዓለም ተኸፍተት ናይ ተናብኡ ዘለዋ ነፍሳት ኣውያት ልቕሶን ድማ ክስማዕ ጀመረ። እተን ኣብ ሲኦል ዝነበራ ነፍሳት ንኣቡነ መባጽዮን ምስ ረአዮኦም ከም ንህቢ ነፍሲ ኣብ ልዕሊ ነፍሲ ተደራሪበን ክሳብ ኣዝየን ዝኸብድኦ ኣብ ልዕሊኡ ተረግሪገን ዓሰላ። ግዳ ብሓይሊ እግዚኣብሔር ቁፅርን ስፍርን ዘይብለን ነፍሳት ካብ ሲኦል ፀይሩ ኣውፅአን ሒዝወን ድማ ናብ ጐይታናን ኣምላክናን መድሃናን ኢየሱስ ክርስቶስ መፀ። ጐይታናን ኣምላክናን መድሃናን ኢየሱስ ክርስቶስ ድማ ብሓጐስ ፍሽኽ እናበለ ክንዲዚ ዝብብዝሐን ነፍሳት ደኣ መን ኣውፅ ኢሉካ በሎ። ኣቡነ መባጽዮን ድማ ኦ ጐይታይ ኣነ ሓመድን መሬትን ደኣ በይናይ ሓይለይ ክንዲዚ ዝኣክል ነፍሳት ከውፅእ ብናትካ ፈቓድን ስልጣንን ሓይልን እንተዘይኮይኑ በሎ። ፈቃድ ኣምላክና መድሃኒ ዓለም ድማ በልእዘን ነፍሳት ናብ ገነት ኣትወን ኣስራት ክኾነኻ ሂበካ ኣለኹም ኢልዎም ካብኦም ተሰወረ። ጸሎትን በረከትን ናይ ኣቡነ መባጽዮን ሳህለ ምሕረትን ናይ መድኃኒ ዓለም ኢየሱስ ክርስቶስ ኣምላክና ወትሩ ምስ ኩላትና ህዝቢ ክርስቲያን ሰማዕትን ኣንበብትን ምስ ኩሎም እምላ ዓለም ዘለዉ ንዘለዓለም ዓለም ጸኒዑ ንበር። ብሩህ ቀዳመ ሰንበት ይግበረልና ኣሜን።